እዚ ከባቢ ሕርሻዊ ልምዓት ዓሊግድር እዩ። ብደረጃ ሃገር ካብ ቀዳሞትን ናብ ዘመናዊ ኣገባብ ሕርሻ ዝተሰጋገረን ከባቢ እውን እዩ። ኤርትራ ግዝእቲ ጣልያን ምዃና ብዕሊ ምስ ተኣወጀ፣ 10 ዓመት ኣብ ዘይመልእ ዕምሪ መግዛእቲ፣ ዓሊግድር ንልምዓት ሕርሻ ተዳህሰሰት። ብኹነታት ኣየር፣ ዓመታዊ መጠን ዝናብ፣ ብፈለግ ሩባ ዝርከብ ማይ፣ ሃብታም ትሕዝቶ ሓመድን ብሓፈሻ ንእካልን ዝራእትን፣ ብፍላይ ከኣ ንናይ ቅብኣ ዝርእቲ ምችእቲ ምዃና ተረጋገጸ። ኢጣልያውያን ኣውፈርቲ ካብ 1906 ነዚ ከባቢ ናብ ናይ ኣእካል ያታዊ ማሕረስ ብምቕያር ክሰርሑ ጀሚሮም። በብቕሩብ ገጻት ብገጻት ብዝተኻየደ ሓያል ስራሕ ከኣ ናብ ክቡር ምህርቲ ኢንዱስትሪ ኣሰጋገርዎ። ኢጣልያውያን ኣውፈርቲ ኣብ ሕርሻ ዓሊግድር ንኣገባብ ስርዓተ ማሕረስን ኣጠቓቕማ ማይን ጥራይ ዘይኮነ፣ ንዓይነት ዘራእቲ እውን ክቕይሩ እዮም ተራእዮም። ኣብ ልምዓት ሕርሻ ኣኽሳቢ ኣብ ዝኾነ ጀራዲን ጡጥ ኣድሃቡ። ውጽኢት ንምዕባይን ነቲ ብምጡን ሄክታር ዝተበገሰ ልምዓት ኣስፍሕዎ። ካብዚ ዓመታዊ ዝዘንብ መጠን ዝናብ ማይ ናይ ምዕቃብ ስራሕ ኣካየዱ። እቲ ብ1925 ዝተበገሰን 4 ዓመት ዝወሰደን ምህናጽ መናድቕ ካናለ ኣብ 1929 ተዛዚሙ። እቲ ናይ መንደቕ መትረብ ብዘይካ ንመእለዪ ውሕጅ፣ ኣብ ምቕያር ስርዓተ መበጻጽሒ ማይ እውን ዕዙዝ ግደ ኣበርከተ። ኢጣልያውያን መስኖኣዊ ልምዓት ብምኽታል ነቲ ውጽኢት ኣሰሰንዎ። እዚ ሃብታም ድሕረ ባይታ ዘለዎ ሕርሻዊ ልምዓት ግን፣ ኣብ ዝሓለፈ ነዊሕ ዓመታት መግዛእቲ ግቡእ ክንክንን ናብዮትን፣ ብዓቢኡ ኸኣ ስራሕ ጽገና ስለ ዘይተኻየደሉ፣ ነቲ ሕርሻዊ ልምዓት ብኣሉታ ጸልይዎ። መናድቕ ህንጻ ናይቲ መትረብ ካብ ዓመት ናብ ዓመት እናተበላሸወን በብቕሩብ እናፈረሰን ከይዱ። ኣብ ርእሲ እዚ፣ እኹልን ግቡእን ጽገና ዘይምርካቡ፣ በቲ ዓመታዊ ዝወርድ መጠን ሓይሉ ዝውስኽን ማዕበላዊ ውሕጅ ከቢድ ዕንወት ኣጋጢምዎ። ትሕዝቶ ማይን ኣገልግሎትን እናንቆልቆለ፣ ካብኡ ሓሊፉ ነቲ ብምክፍፋልን ምቁጽጻርን ዝካየድ ስርዓተ ምብጽጻሕ ማይ ናብ ሓደገኛ ኣንፈት ኣብጽሖ። መንግስቲ ኤርትራ ኣብ መደባት ወፍሪ ዋርሳይ ይከኣሎ ካብ ዝዓመሞ ስራሕ ምዕቃብ ማይን ሓመድን እዩ ነይሩ። ሕርሻ ዓሊግድር እውን ከም ኣካል ናይቲ ሰፊሕ መደብ ብዝለዓለ ዓቕምን ብምሉእ ኣቕርቦትን ንዳግመ ህንጸቱ ልዑል ኣተኩሮ ተዋሂብዎ። ነቲ ዝፈረሰ መናድቕ መትረብ ኣብ ምጽጋንን ሓደስቲ መስመራት ኣብ ምቋምን ከይተሓጽረ ናብ ሓደ ሰፊሕ መደብ ተሰጋገረ። ምንጪ ማይ ብምውሓስ ዘላቒ ልምዓታዊ መደብ ንምስልሳል ዲጋ ዓሊግድር ክትህነጽ መደበ። ምህናጽ ናይታ ዲጋ ንናይ ቀረባን ርሑቕን ዕላማ ብዝቐረጸ ንድፍታት ተዳለወ። ልምዓት ሕርሻ ብምስፋሕ፣ ኣቕርቦት ጥረታት ናብ ውጽኢት ኢንዱስትሪ ንምስሳን፣ ካብኡ ሓሊፉ እውን ድሕሪ ምህርቲ ዝቕጽል መስርሕ ንምዕዛዝ ሰፊሕ መደብ ተሓንጸጸ። ኩሉ ሻዕ እቲ መጽናዕቲ ንሕና ብዓቕምና ንገብሮ ነገር ኣሎ፣ ልዕሌና ዘለዉ ምውካስ እውን ኣሎ ማለት እዩ። ሓባራዊ ርድኢት ወሲድካ ናብቲ ናይ ሓባር ውሳኔ ኢኻ ትኣቱ ማለት እዩ። ተልእኾ ምህናጽ ዲጋ ዓሊ ግድር ንብድሆ ኩባንያ ሓፈሻዊ ህንጸት እዩ ተዋሂቡ። እቲ ኩባንያ ኣብ ዞባ ደቡብ ዓበይቲ ዲጋታት ኣብ ምስራሕ ሰፊሕ ተመክሮ ነበሮ። ነቲ ስራሕ ንምዕማም ከኣ ነቲ ብዝተፈላለዩ ኣካላት መንግስቲ ዝተኻየደ መጽናዕትን ዝተዳለወ ንድፍን ምርኩስ ብምግባር 2009 ናብ ዓሊ ግድር ብምውራድ ስራሕ ጀመረ። ናይ ዓሊ ግድር ኣብ 2009 መጀመርታ ንባርካ ምስ ወረድና ዳርጋ ክንብል ንኽእል ሽዑ ኢና እቲ ስራሕ ጀሚርናዮ ማለት እዩ። እቲ ዝነበረ ስራሕ ናይ ጽገና እቲ መስመር ናይ መእለይ ውሕጅ ናይ ተሰነ ዘሎ ካብኡ ትሒዝካ ክሳብ እቲ ውሽጢ ናይ ዓሊ ግድር ብምሉእ እቲ ናይ ኢንፍራስትራክቸር ተበላሹ ወይ ከዓ ተሰባቢሩ ስለ ዝፀንሐ ዳርጋ ከቢድ ስራሕ እዩ ተሰሪሑ ኣብኡ። ዕረፍቲ ዘይነበሮ እሞ ከዓ እቲ ግዜ ቅድሚ ክራማት ክውዳእ ዝነበሮ ስለ ዝነበረ ከቢድ ስራሕ እዩ ኣብኡ ተሰሪሑ ማለት እዩ። ምህናጽ ዲጋ ዓሊ ግድር ናይ ገዛእ ርእሱ ፍሉይነት ዝነበሮ መደብ ስራሕ እዩ። ብዓይነቱን ኣሰራርሕኡን ከኣ ከቢድ ብድሆ ነበሮ። እታ ዲጋ ኣብ ጎልጎል እያ ክትህነጽ። መብዝሕትኡ እዋን ዲጋታት ካብ ርሑቕ ይኹን ቀረባ ወሓይዝ ብምእላይ ኣብ ጸቢብ ሽንጭሮ፣ ኣብ እግሪ ጸግዒ ጎቦ ወይ ጸቢብ ማሕንቆ እዩ ዝህነጽ። ዲጋ ዓሊ ግድር ግን ኣብ ለጥላጥ ጎልጎል ክትድኮን ተወሲኑ። ነቲ ናብ ውሳኔ ዘብጽሐ መጽናዕትታት ምርኩስ ብምግባር፣ ኣብ ማእከል ጎልጎል ናይ 10 ሜትሮ ብራኸ ዘለዎ ጎቦ ንምፍጣር ጥንቁቕን ደቂቕን መጽናዕቲ ተኻየደ። ንኩባንያ ብድሆ ዝተዋህበ በዳሂ ስራሕ ኣብ ውሽጢ ሓደ ዓመት ክዛዘም ነበሮ። ኣብዚ ብሓያል ተወፋይነት፣ ብሓያል ጽንዓት ናይ ኣባላት፣ ናይ ሰራሕተኛታት፣ እቲ ዝነበረ ትርዓ ከም ብሓድሽ ዳርጋ ተሰሪሑ ክንብሎ ንኽእል ኢና። ኣዝዩ ነቲ ትርዓታት ብምሉኡ ዝነበሮ ትሕተ ቅርጺ ፈራሪሱ ዝነበረ ኣተዓራርዩ ኣብ ዝተወሰነ ግዜ ካብ ሩባ ጋሽ ባርካ ክሳብቲ ናይ ሕርሻ ቦታ ዓሊ ግድር ኬት ስጋብ ታላታ ዓሸር ዝበጽሕ ካናልታት ብምሉኡ ብማሽናቱ ብክኢላታቱ ሓያል ተወፋይነት ምስቲ ዝነበረ እሞ ምስቲ መታሕት ምዃኑ ኣዝዩ ሙቐትን ካምሲንን ተጻዊሩ ሰራሕተኛ ኣብ ሓጺር ግዜ በዲሁ ነቲ ናይ ሕርሻ ንጥፈታት ናብ ንቡር ከም ዝምለስ ገይርዎ ማለት እዩ። ብድሕሪኡ እዚ መደብ እዚ ምስ ተወደአ ኣብ ሕርሻ ዓሊ ግድር ኣብ ማእኸል እቲ ሕርሻ ዓሊ ግድር ቅድሚ ሕጂ ኣብ ናይ ጥልያን ዝተሰርሐ ሌጎ ነይርዎ፣ ሪዘርቫ ማለት እዩ። ማይ ትዕቅብ፣ ክረምቲ ክመጽእ ከሎ እቲ ማይ ይወስድ እሞ ማይ ይመልእ እሞ ናይ ቅድም ዝነበረ ብሞተረታት ይመልእ እሞ ብሞተረታት መሊኡ ካብኡ ሽዑ እቲ ክረምቲ ክውዳእ ከሎ ብግራቪቲ ተሳሒቡ ኸዓ ናብቲ ናይ ማይ ሕፅረታት ዘጋጠሞ ናይ ሕርሻ ቦታታት ይከፋፈል ነይሩ። እዚ ግን ብመሰረቱ ትሕተ ቅርፂ ናቱን እቲ ሞተረታት ናቱን ኣዝዩ ናይ ቀደም ስለ ዝኾነ እሞ እንደገና በዚ ዘመን እዚ ከዓ ከምኡ ጌርካ ክትስርሖ ስለ ዘይከኣል ሓድሽ መደብ ክወሃብ ነይርዎ። እቲ ሓድሽ መደብ ኣብ ዲጋ ኣብ ዓሊ ግድር ሓደ ሌጎ ንክስራሕ መደብ ተዋሂብዎ። እቲ ሌጎ ኣብ ማእኸል ናይቲ ሕርሻ ቦታ ነቲ ማይ ዝርሕቆ ዝበሃል ቦታታት ተሰሪሑ ኣብኡ ሓያል ስራሕ ተኻይዱ። ዓሊ ግድር ኣብ ንኡስ ዞባ ተሰነይ እያ ትመሓደር። ካብ ከተማ ተሰነይ ከኣ 10 ኪሎ ሜተር ንምዕራብ ርሒቓ ትርከብ። ከተማ ተሰነይ ምድራዊት ወደብ እያ። ኣብ ሕርሻን ንግድን ዘተኮረ ሰፊሕ ምንቅስቓስ ይካየደላ። ካብን ናብን ዝመላለስ ብዝሒ ህዝቢ እውን ነታ ከተማ ዕምርቲ ይገብራ። ስፍሓት ናይታ ከተማን ብዝሒ ተቐማጦኣን ካብ ዓመት ናብ ዓመት እናወሰኸ እዩ ዝመጽእ። ኣብታ ከተማን ከባቢኣን ዝተፈላለየ ኣገልግሎት እዩ ዝወሃብ። ብብዝሒ ተቐማጦ ህዝቢ ሓንቲ ካብተን ኣብ ቅድሚት ዝስርዓ ንኡሳን ዞባታት ኤርትራ እያ። እቲ ንተሰነይ ንጸጋም ገዲፍዋ ዝሓልፍ ዓቢ ሩባ ጋሽ እውን እቲ ካልእ ጸጋኣን ስግኣታን እዩ። እቲ 700 ሜትሮ ናይ መንደቕ ካናለ ተፈርሺሑ ክኸትሎ ዝኽእል ሓደጋ ምዕልቕላቕ ከይፍጠር ዓቢ ስግኣት ነይሩ። ክሳብ 32 ሜትሮ ቁመት ዘለዎ ዲጋ ናይ ሓመድ ሰሪሕና ስለ ዝነበርና፣ እቲ ተመክሮ፣ እቲ ውህደት፣ እቲ ክንሰርሕ እየ ምባል ማለት እቲ ስራሕ ክጅመር ከሎስ ነቶም ኣባላት ኣዝዩ ቀሊል ነይሩ ማለት እዩ። ብመንፈስ ተቐቢሎሞ ስለ ዝነበሩ ንምስርሑ ንሕና ብዙሕ ኣጸጊሙ ክንብል ኣይንኽእልን። ብብዝሒ ተቐማጦ ህዝቢ ሓንቲ ካብተን ኣብ ቅድሚት ዝስርዓ ንኡሳን ዞባታት ኤርትራ እያ። እቲ ንተሰነይ ንጸጋም ገዲፍዋ ዝሓልፍ ዓቢ ሩባ ጋሽ እውን እቲ ካልእ ጸጋኣን ስግኣታን እዩ። እቲ 700 ሜትሮ ናይ መንደቕ ካናለ ተፈርሺሑ ክኸትሎ ዝኽእል ሓደጋ ምዕልቕላቕ ከይፍጠር ዓቢ ስግኣት ነይሩ። ናይቲ ከባቢ ባህልን ልምድን ወይ ብልምዳዊ ኣካይዳ ዝኸዱ ሰባት ብደገ ዝርእይዎ ከምኡ ስግኣታት ነይሮም ክኸውን ይኽእል እዩ። እቲ ስራሕ ግን ብኣዝዩ ጥንቁቕ ኣካይዳ፣ በቲ ዝተዋህበ ዲዛይን ሰራሕተኛታት ኣብዚ ክሳብ ናይ 12፣ 13 ሰዓታት እንዳሰርሑ ኣዝዩ ሓያል ብድሆታት እንዳጠሓሱ ነቲ ስራሕ ኣብ መደምደምትኡ ኣብፂሖሞ። እዚ ስራሕ እዚ ክስራሕ ከሎ ኣነ ከም ዝዝክሮ ክፈርስ እንድዩ፣ እንተፈሪሱ ዓዲ ክልክም እዩ፣ ከምዚ ሕርሻታት ከፍርስ እዩ ገለ ዝበሃል ኣዘራርባታት ነይሩ እዩ። እዚ ኣዘራርባታት እዚ ግን ብባህላዊ ወይ ብልምዳዊ መገዲ ስለ ዝረኣይዎ እንተዘይኮይኑ፣ በቲ ጽኑዕ መገዲ እንድሕር ርኢናዮ፣ በቲ ዝተዋህበ ዲዛይንን ኣሰራርሓን እንድሕር ርኢናዮ ግን፣ እቲ ዲጋ እቲ ክፈርስ ኣይክእልን እዩ። ምኽንያቱ ዝሕዞ ማይ ዝተወሰነ ዓቐን እዩ። ምስ ሓዘ ኸኣ ተዓጽዩ እቲ ማይ ናብ ካልእ ኣንፈት ስለ ዝኸይድ ዘሰክፍ ነገር ኣይነበሮን። ምስራሕ ዲጋ ዓሊ ግድር ንነባሪ ፍታሕ ዝዓለመ እዩ ነይሩ። ማይ ዓቂብካ ኣብ ዓመት ካብ ክልተ ቀውዒ ንላዕሊ ምህርቲ ምእካብ። ካብ ያታዊ ናብ ምዕቡልን ዘመናውን ኣገባብ መስኖ ምስግጋር። ነዚ ሓሳባት ናብ ግብሪ ንምቕያር ከኣ ዝተማልአ ስራሕ ክፍጸም እዩ ነይርዎ። እቲ ስራሕ ብምጽራይ ካናለ እዩ ተበጊሱ። ልዕሊ 75 ዓመታት ዘገልገለ ካናለታት ሰኣን ምጽራግ ድበትን ምፍዋስ ማይ ኩዖን ኣብ ማእከል መትረብ ናብ ከውሒ ዝተቐየረ ሓመድ ፈጢሩ። እቲ ጥንቃቐ ዝሓተተ ናይ ምጽራይን ምጽጋንን ዕዮ ካልእ ተወሳኺ ብልሓት ጠሊቡ። እቲ ብጋብዮን ዝተኻየደ ሓድሽ ስራሕ እውን ነቲ ስራሕ ክብደት ወሲኹሉ። ድምር ስራሕ ጽገናን ህንጸትን ከኣ ነቲ ውጽኢት ከም ዝውስኖ ተኣሚኑሉ። እቲ መስመር ናይ መእለይ ውሕጅ ናይ ተሰነ ዘሎ ካብኡ ትሒዝካ ክሳብ እቲ ውሽጢ ዓሊ ግድር ብምሉእ እቲ ናይ ኢንፍራስትራክቸር ተበላሹ ወይ ከዓ ተሰባቢሩ ስለ ዝጸንሐ ዳርጋ ከቢድ ስራሕ እዩ ተሰሪሑ ኣብኡ። ዕረፍቲ ዘይነበሮ እሞ ከዓ እቲ ግዜ ቅድሚ ክራማት ክውዳእ ዝነበሮ ስለ ዝነበረ ከቢድ ስራሕ እዩ ኣብኡ ተሰሪሑ ማለት እዩ። ድሒሩ እውን እታ ኣብኡ ተሰሪሓ ዘላ ዲጋ እውን ኣካል ናይቲ ሕርሻ ማለት እዩ። ካብ ቀንዲ ዕላማታት ምህናጽ ዲጋ ዓሊ ግድር ድሕሪ ክረምቲ ሕርሻዊ ልምዓት ምክያድ እዩ። እዚ ዕላማ እዚ ነቲ ቅድም ዝነበረ ስራሕን ኣሰራርሓን ዘማዕብል ኣገባብ ክኽተል ነበሮ። ቅድም ነቲ ካብ ካናለ ዝእለ ውሕጅ ማይ ብሓይሊ ሞተር ናብ መኽዘን ይውህለል፣ ብስሕበት ናብ ሕርሻ ይከፋፈል ነይሩ። እቲ መኽዘን ግን እኹል ካብ ቀውዒ ናብ ቀውዒ ዘብጽሕ ኣይነበረን። ኣብ ርእሲኡ ምስ እርጋንን ድበትን ካብ ጥቕሚ ወጻኢ ዝሃልኽ ይበዝሕ ነበረ። ኣተኣማማኒን ዝዓበየን ስራሕ ንምክያድ ዝተበገሰት ኩባንያ ብድሆ፣ ድሕሪ ምጽራግን ምጽጋንን ካናሌታት፣ ካብታ ዲጋ ክትህነጽ ዝተኣመመሉ ቦታ 2 ኪሎ ሜተር ርሒቑ ብግቡእ መርመራ ዝተረጋገጸ ምሩጽ ሓመድ ረኺቡ። ስፍሓት ናይታ ዲጋ 5.5 ኪሎ ሜተር እዩ ዝበጽሕ። እቲ 5.5 ኪሎ ሜተር ከኣ ብሰለስተ ዓንዲ ማእከል እዩ ቆይሙ። ሓያል መሰረት ምስ ተሃንጸ ከኣ ካብ ምሩጽ ሓመድ ዝርከቦ ቦታ ሓመድ ብመካይን ተጓረተ። ግዜ ዘይህብ መደብ ስራሕ ነበረ። ከይጠቐስክዎ ክሓልፍ ዘይደሊ ብሰዓታት ምቁጽጻር ናይ ሰራሕተኛታት ኣይነበረን። ምኽንያቱ ስራሕ ኣብ ብቕልጡፍ ግዜ ክውዳእ ኣለዎ ስለ ዝበሃለ ሓደ ሰራሕተኛ 8 ሰዓት ክሰርሕ ኣለዎ፣ ካብኡ ንላዕሊ እውን ክኸይድ ኣይክእልን እዩ። ምኽንያቱ ሰብ እዩ፣ ሰብ ስለ ዝኾነ ክደክም እዩ፣ ከዕርፍ ኣለዎ። ኣብዚ ናይዚኦም መንእሰያት ኣብዚ ናይዚ ስራሕ እዚ ዝረኣናዮ ፍሉይ ባህሪ ግን ኣዝዩ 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 እቲ ሰብ ክውዳእ ኣለዎ፣ ክረአ ኣለዎ። ምኽንያቱ እቲ ጎልጎል ኣብ ቅድሜኻ ተገቲሩ እዩ ዝረኣየካ። ኣብ ቅድሜኻ ተገቲሩ እንድሕር ዝረኣየካ ኮይኑ ጎልጎል እዚ ክለምዕ ኣለዎ፣ ኣብ ፍረ ክውዕል ኣለዎ ኢሉ ስለ ዝሓስብ ሰራሕተኛ ኣዝዩ ሓያል ተወፋይነት፣ ዓቢ ሃገራውነት ዘመስከረሉ ግዜ እዩ ነይሩ። ዲጋ ዓሊ ግድር ንምስራሕ ሓያል ጻዕሪ እዩ ሓቲቱ። እቲ ስራሕ ጽዑቕ፣ ደገፍ ማሽነሪ ኸኣ ልዑል እዩ ነይሩ። ኣብቲ ከቢድ ዕማም ልዕሊ 10 ዓይነት ማሽነሪ ተሳቲፈን። ናይተን 14 ዓይነት ማሽነሪ ዝነበረ ብዝሒ እውን ብመጠን ስራሕ ይድረት ነበረ። ካብ ምድኳን መሰረት ዝጅምር ስራሕ ሓሙሽተ ቦልዶዘር፣ ሓሙሽተ ግሬደር፣ ኣርባዕተ ዘዋሪት ሎደር፣ ሽዱሽተ ረጋጺት ሎደር፣ ሓንቲ ኤክስካቫተር፣ ሓንቲ ሮለር፣ 26 ዳም ትራክ፣ ክልተ ሎቤት፣ ኣርባዕተ ዓደልቲ ማይ፣ ሓንቲ ነዳዲ ቦጥ፣ ሰለስተ ተንቀሳቐስቲ ናይ ህጹጽ ስራሕ መኪናን ጽገናን ተሳቲፈን። ክብደት ናይቲ ስራሕን መንፈስ ዓያይነት ናይቲ ኩባንያን ኣዝዩ ልዑል ምንባሩ ኣባላት ይምስክሩ። ናይ ዲጋ ዓሊ ግድር ኣለና። እዚ ከም መመላእታ ዋሕዲ ማይ ከጋጥም ከሎ እቲ ሕርሻታት ወይ ከዓ ንናሽቱ ቬጀቴብልስ ኣብቲ ከባቢ ዘሪእኻ ነቲ ኣብኡ ዘሎ ዕዳጋታት ንምምላስ ዝተሓስበ እዩ። በዓል ርእሱ ከምኡ ስለ ዝኾነ ጡጥ እውን ዝዝረኣሉ ቦታ ስለ ዝነበረ እዚኣቶም ንሰርሓሎም ኣለና ማለት እዩ። እቲ መንግስቲ ሃኒፅዎ ዘሎ ወይ ከዓ ስጋብ ሕጂ ኣተግቢርዎም ዘሎ ፕሮጀክታት ቀለልቲ ፕሮጀክታት ኣይኮኑን። እቲ ዝድለ እቲ ህዝቢ ንዚ ተረዲኡ እጃሙ ከበርክት ጥራይ ዘሎ። ሕጂ እዚ ኩሉ ኢንፍራስትራክቸር ተሰሪሑ እቲ ዕላማ ንሱ እዩ። ህይወት ወይ ከዓ መናብሮ ናይ ህዝቢ ምቕያር እዩ። ብኡ መሰረት ከዓ እቲ እቶትካ ምዕባይ። እቲ ሓያል ጥንቃቐን ጽዑቕ ሰዓታት ስራሕን ዝሓለፎ ህንጸት ዲጋ ዓሊ ግድር ንዝተፈላለዩ ኣካላት ዘሳተፈ ስራሕ እዩ ነይሩ። እቲ መደብ ጀሚሩ ክሳብ ዝዛዘም፣ ክሳብ ዝለዓለ መራሒ ሃገር ብቐረባን ብቐጻልን ይከታተሎ ምንባሩ፣ ህዝብን ሰራዊትን ከኣ ኣብ ምዕዋት ናይቲ መደብ ዕዙዝ እጃም ከም ዝነበሮም ይምስክሩ። እወ፣ ሕጂ ዳርጋ ብምልኦም ላዕለዎት ሓለፍቲ ናይ ኤርትራ፣ ፕረሲደንት ጀሚርካ ክሳብቶም ብድሕሪኡ ደረጃ ብደረጃ እናመፁ ነዚ ዲጋ እዚ ኣዝዮም ሓያል ምክትታል ገብሩሉ እዮም። ምክንያቱ እዚ ዲጋ እዚ ኣዝዩ ናይ ልምዓት ቦታ፣ ቀያሪ ናይ ሓደ ኤንቫይሮንመንት ኮይኑ ስለ ዝተረኣየ፣ ናይ ብሓቂ ፅቡቅ ምክትታል ገይሮምሉ። ዝነበረ በቲ መንግስቲ ይኹን ብትሕቲኡ ዝነበሩ ናይ ከባቢ ኣካላት ናይ ሓለፍቲ ናይ መንግስቲ ይኹን ፅቡቅ ምክትታል ይግበረሉ ነይሩ። ናይ ብሓቂ ከዓ በቲ ዝተዋህቦ ግዜን እቲ ዝተዋህቦ ሰዓታትን ተዛዚሙ እቲ ዲጋ። ከም ዝበልና ከዓ ኣብ ስራሕ ናይ ምውዓል ተኣሽሙ ተራእዩ ማለት እዩ። ኣብዚ ክንጠቕሶ ዝደሊ ኩሎም ኣካላት ናይ መንግስቲ ተሳትፎታት ነይርዎም። ኩባንያ ብድሆ ኣብ ዝኾነ ፀገማት ናቱ ይሳተፉ ነይሮም። ዝኾነ ነገር ጎዲልካ ሓደ ኩባንያ ኣብ ከባቢኻ እንድሕር ኣሎ ወይ ሓደ ትካል ኣብ ከባቢኻ፣ ዋላ ምምሕዳራት ናይ ዞባታት፣ ናይ ንኡስ ዞባታት ዝነበሩ ኣዝዮም ተሳተፍቲ ነይሮም። እዚ ካብ ምንታይ ዝብገስ እንድሕር ኢልካኒ፣ ካብቲ እቲ መንግስቲ ሂብዎ ዘሎ ኣቓልቦ ነቲ ስራሕ ተበጊሱ ስለ ዝመፀ፣ ኩሎም ኣካላት ተሳቲፎሞ። ኩሉ ኣካላት ዝተሳተፎ ስራሕ ከዓ ዕዉት ክኸውን ኢልካ ኢኻ ትፅበ። ናይ ብሓቂ ከዓ ዕዉት ነይሩ ማለት እዩ። ዲጋ ዓሊ ግድር ዝነበረ ስግኣትን ስክፍታን ብዝቕንጥጥ ብዓወት ተዛዚሙ። ማይ ኣዋህሊሉ፣ ካናለታት ተሃኒጾም፣ ነፍሲ ወከፍ ነቑጣ መከፋፈሊኡ ብስጡም ከም ዝሰርሕ ተገይሩ፣ ተጸበይቲ ዝናብ ካብ ምዃን ዘገላግል ትሕዝቶ ተዓቂቡ። ስራሕ ናብ ካልእ ስራሕ ኣምሪሑ። ነፍሲ ወከፍ ሓረስታይ በቲ ኣብ መኽዘን ዝርከብ ማይ ግራቱ ከስቲ ክኢሉ። ንኩሎም ኣካላት ናይ መንግስቲ ተሳትፎታት ነይርዎም። ኩባንያ ብድሆ ኣብ ዝኾነ ፀገማት ናቱ ይሳተፉ ነይሮም። ዝኾነ ነገር ጎዲልካ ሓደ ኩባንያ ኣብ ከባቢኻ እንድሕር ኣሎ ወይ ሓደ ትካል ኣብ ከባቢኻ፣ ዋላ ምምሕዳራት ናይ ዞባታት፣ ናይ ንኡስ ዞባታት ዝነበሩ ኣዝዮም ተሳተፍቲ ነይሮም። እዚ ካብ ምንታይ ዝብገስ እንድሕር ኢልካኒ፣ ካብቲ እቲ መንግስቲ ሂብዎ ዘሎ ኣቓልቦ ነቲ ስራሕ ተበጊሱ ስለ ዝመፀ፣ ኩሎም ኣካላት ተሳቲፎሞ። ኩሉ ኣካላት ዝተሳተፎ ስራሕ ከዓ ዕዉት ክኸውን ኢልካ ኢኻ ትፅበ። ናይ ብሓቂ ከዓ ዕዉት ነይሩ ማለት እዩ። ሕርሻ ዓሊ ግድር ብምእከላ ኮርፖሬሽን ጥሪትን ዘራእትን ኤርትራ ሰፊሕ ሕርሻዊ ንጥፈታት ኣብ ምስልሳል ይርከብ። ኣብዚ እዋንዚ ኣብ ዘራእትን ጥሪትን ኣተኪሩ ዝተፈላለዩ ውጽኢት ልምዓት የፍሪ ኣሎ። ኣሕምልቲ፣ ፍረታት፣ ሓምላይ ምግቢ እንስሳ፣ ቀወምቲ ኣግራብን የልምዕ። ኣብ ልምዓት ጥሪት እውን ኣብ ጸባን ውጽኢት ጸባን ከምኡውን ቀረብ ስጋ ኣብ ምስሳን ኣተኪሩ ይሰርሕ ኣሎ። እዚ ፕሮጀክት ሕርሻ ዓሊ ግድር ኣብ ትሕቲ ኮርፖሬሽን ዘራእትን ጥሪትን ኤርትራ እዩ ዝመሓደር። ኣብዚ ዝተፈላለየ ዓይነት ዘራእቲ፣ ጥሪት፣ ኣሕምልትን ፍረታትን ኢና ነካይድ። ብተወሳኺ እውን ንሓረስቶት ሕርሻ ህዝቢ ተሰነን ከባቢኣን ካብ ካልኦት ቦታ ዝመፁ እውን ሕርሻ ንዕድል ብመስኖ እንዳስተዩ ብሰፊሕ ሕርሻ የልምዑ። ካብቲ ንሕና ነፍርዮ ቀዳምነት እዘን ትሪእወን ዘለኹም ጥሪት ኣለዋና እንስሳ፣ እዚአን ሓልፋ ዝበሃላ እንስሳ እየን። ከምኡውን ሆልስታይን ደቓላ እውን ኣለዋአን። እዚአን እቲ ዓይነተን እቲ ሶርስ ናተን ካብ ሱዳን ዝመፃ እየን። ናይ ሱዳን ዓይነት ሶርስ ኮይነን እተን ዝበለፃ ማለት ብፀባ እቲ ናተን ፋት ኮንቴንት ሓፊስ እዩ። ናይ ልኻይ ተኣሽሙ ኣለወን፣ ሓፊስ ፀባ እዩ ዘለወን። ንመፍረ እውን እቲ ዝበለፃ ቀልጢፈን ናይ መፍረ፣ ቀልጢፈን ይወልዳ፣ ቀልጢፈን ይስረራ። ሰይረን ምስ ወለዳ ቀልጢፈን ናይ ምስራር ተኣሽሙ ኣለወን። እዚ ዓይነት ፍርያት ኣለዋና። በዚ ዓይነት መሰረት እቲ ናተን ፀባ ናብ ዕዳጋ ብሕሱር ዋጋ ንህዝቢ ነከፋፍሎ። ብጠስማ ዓይነት ጌርካ እውን ናብ ዕዳጋ ማእኸላይ ኣስመራ ይሽየጥ። ከምዚ ናይ እንስሳ ኣለዋና። ብኣሕምልትን ፍረታትን ድሕር ርኢኻ ከም በዓል ሽጉርቲ፣ ኮሚደረ፣ ጉዕ በርበረ፣ ዱባ፣ እዚ ንዘርእ ሽጉርቲ ከምዚ ዘሪእና፣ እዚ እውን ዕዳጋ ንምርግጋእ ብሕሱር ዋጋ ንክሽየጥ ኣስመራ ከይዱ ብሕሱር ዋጋ ዝሸይጡ ዕዳጋ ይሽየጥ ማለት እዩ። ብእኽሊ ዘራእትን ከዓኒ ገፊሕ ቦታ ኢና ንዘርእ በዚ ፕሮጀክት ኣብ ኮርፖሬሽን ማለት እዩ። ከም ምሸላ፣ ወዲ ዓከር፣ ከም ፈተሪት፣ ከም ደበር፣ ስምስም እዚ ንዘርእ፣ ጣፍ ንዘርእ ኢና። እዚ ዘሪእና እቲ እኽሊ ብሕሱር ዋጋ ንክሽየጥ እዚ እውን ተመሳሳሊ ኣስመራ ከይዱ ኣብ ማእኸላይ ቤት ፅሕፈት ንህዝብን እንተኣሽሙ ዝሽየጥ። እዚ እቲ ናይ ኣሕምልትን ፍረታትን ማለት እዩ። ፍረታት ዝበሃል ከዓኒ ከም በዓል ኣራንሺ ኣለና፣ ማንጉስ ኣለና፣ ለሚን ኣለና ኣብዚ። እዚ ከዓ ብብዝሒ ኣብ ካምቦ 8 እቲ ዝበለፀ ኣራንሺ እቲ ቫራይቲ ዓይነት ፅቡቕ እዩ። ማንጉስ እውን ዝበለፀ ኣለና። እዚ ለሚን ከዓ እቲ ፅቡቕ ለሚን እዩ። እዚ ከዓ ተፃዒኑ ኣስመራ ከይዱ ይፈሪ። እቲ ሰፊሕ መሬት እዩ። ኣብዚ ስጋብ 10 ሄክታር ዝኾነ ኣለና። ኣብ ካምቦ 8 ዘሎ ኣራንሺ ስጋብ 8 ሄክታር ዝኾነ ኣለና። ማንጉስ 2 ሄክታር ኣለና። ፓፓያ እውን ሓደ ሓደ ኣሎ፣ ሕጂ ሓድሽ ዝተዘርአ። ከምዚ ዓይነት ኣብ ተኣሽሙ ነፍሪ። ስጋብ ድንሽ ከይተረፈ እውን ኣብ መፈተነ ጌርና ብፅቡቕ ዘርኢ ተዘሪኡ ፅቡቕ ኣሎ። ኣብዚ ኮርፖሬሽን ዘራእትን ጥሪትን ኤርትራ ዝመሓደር እዚ ፕሮጀክት እዚ ንህዝቢ ተሰነን ከባቢኣን፣ ንኡስ ዞባ ተሰነን ከባቢኣን ዘለዎ በሽሓት ዝቑፀሩ ሓረስቶት፣ ብምምሕዳር ከባቢ ዝቑፀሩ ኣለዉ፣ ህዝቢ ኣለዉ ዝነብሩ። በዚ ሕርሻ እዚ ስለ ዝናበሩ፣ እዚ ሕርሻ እዚ ከዓኒ በቲ ፕሮጀክት በቲ ኮርፖሬሽን ዶዘራት መፅየን እቲ ካናለታት እንዳፀረጋ፣ ናይ ማይ መስመራት እንዳሃቡ፣ ዝቑጥቆጥ ተቖጥቂጡ ብማሕረሻ፣ ሰለስተ ማሕረሻ፣ ብዲስካሃሮ ዘን ሓሻሻ ዝበሃል ኣለዋ፣ ስልኮ ዝበሃል ኣሎ፣ ቦርደርን ዲቸርን ሙሉእ ንሙሉእ ማሕረስ ኣዳሊና ንህዝቢ ንዕድል። ህዝቢ ከዓ ብከምቲ ቅድም ኢልና ዝረኣናዮ እኽሊ ብካሊእ ቦታ እውን ኣሎ ዝበለፀ ቦታት ዘሪኡ ኣብ ሄክታር ስጋብ 40፣ 50 ሄክታር ኩንታል፣ ስጋብ 60 ሄክታር ኩንታል ፐር ሄክታር ይረኽቡ። ውሑስ ስለ ዝኾነ፣ ምኽንያቱ ኣብ ላዕሊ ዝሃርም ማይ ብጋሽ ገይሩ ምስ መፀ፣ ውሕስነት ዘለዎ ማይ ብካናለ ልክዕ ኣስትዮ፣ ብላዕሊ ከይኮነስ ብካናለ እዩ ዘስትዮ። ብላዕሊ ተረኺቦም ዝበለፀ ማይ ብላዕሊ እንድሕር ጠፊኣ ግን ካብ ከበሳ ዝሃርም ማይ ቀጥታ ስለ ዝመፀ ናብዚ ብካናለ ኣስትዮም ዝበለፀ ሰብ ኣብዚ ተሰነን ከባቢኣን ዝነብር ህዝቢ ብብዙሕ እኽሊ እንዳኣተወ ይነብር። ኮርፖሬሽን ጥሪትን ዘራእትን ኤርትራ ብዘይካ ዕዳጋታት ኣብ ምርግጋእ ዘካይዶ ዘሎ ጻዕሪ፣ ንሓረስቶት ድርኺት ናይ ምፍጣርን ምትብባዕን ስራሕ እውን የካይድ። ሓረስቶት ዓሊ ግድር ብርትዓዊ ዋጋ ኣገልግሎት ማሕረስ ይረኽቡ። በቲ ካብ ዲጋ ዝርከብ ማይ ብስሩዕን ምእኩልን ኣገባብ ግርሁታቶም ከስትዩ ይኽእሉ። ካብ ልምዓት ሓደ ቀውዒ ወጺኦም ናብ ዘመናዊ ሕርሻ ክሰግሩ ዓቢ ጽልዋ ተፈጢሩ ኣሎ። እቲ ኣብ ልምዓት ወሳኒ ዝኾነ ረቋሒ ቀረብ ጸዓት ድማ ንስርሖምን ንውጽኢቱን ዓቢ ናህሪ ከም ዝፈጥረሎም ኣብ ኮርፖሬሽን ጥሪትን ዘራእትን ኤርትራ ሓላፊ ፕሮጀክት ሕርሻ ዓሊ ግድር ኣቶ ዳዊት ኣብርሃ ይሕብር። ኣብዚ ሓረስቶት ዘርእዎ ክረምታዊ ማይ እዮም ዝጽበዩ። ክረምታዊ ማይ እንድሕር ጠጠው ኢሉ እቲ እኽሊ ፍረ ይሃብ ኣይሃብ ከም ክረምታዊ ዘጋጠመ ተኣሽሙ እያ ተጋጥሞ። እዚ ግን ውሕስነት ናይ ከበሳ ማይ ኣሎ። ከበሳ ክመጽእ ከሎ ማይ እዚ ውሕጅ ናይ ጋሽ ክመጽእ ከሎ ብብዝሒ ስጋብ ሕጂ ገና ዘይነቐጸ ኣሎ። ገና ሸዊት ኣብዚ ከባቢ ክትሪእዎ ኢኹም፣ ገና ንቑጽ ኣሎ፣ ዘይተኣረየ። ኣብ ባድብ ዓጺዶም ወዲኦም እዮም፣ እትዮም እዮም። ምኽንያቱ ማይ ስለ ዘቋረጸ። ውሑስ ቦታ ስለ ዝኾነ እዚ ናይ ከበሳ ዝመጾ ማይ እውን ብብዝሒ ስለ ዝሰቲ፣ እዚ ሓደ ውሕስነት ማይ ኣለዎ። ካልኣይ፣ ኣብ ማሕረስ እንድሕር ርኢኻ፣ ማሕረስ ከምዚ ኮርፖሬሽን ኣብ ብዙሕ ቦታታት ዘርጊሕወን ዘሎ ትራክተራት፣ ኣብዚ እውን ልክዕ ከምኡ ትራክተራት ኣለዋ። እቲ ሰብ፣ እቲ ሓረስታይ ብሕሱር ዋጋ፣ ኣክንዲ ናይ ገባር ናይ ህዝቢ ብ1000፣ ብ1000ን ገለን ናይ ውልቀ ሰባት ዝሓርስ ብናይ መንግስቲ ኣብዚ ፕሮጀክት ስለ ዝኾና፣ ኣብ ትሕተና ስለ ዘለዋ፣ ብናይ ፕሮጀክት እዮም ዝሓርሱ። በዚ ናይ ኮርፖሬሽን ትራክተር ስለ ዝሓርሱ፣ ብሕሱር ዋጋ ንሰዓት 300 እንዳኸፈልካ፣ ካብ 1000 ናብ 300 እዩ ወሪዱ ዘሎ። ፍልልዩ እዩ። ብ300 ሓሪሶም፣ ሄክታር እንድሕር ሓሪሶም ብኸምኡ፣ ዘእትዎ ካልኻ 70፣ 60 ኩንታል እንድሕር ኮይኑ፣ እዚ ሓደ ውሕስነት ቦታ ኣለዎ። ስለዚ እቲ ህዝቢ ኣብዚ ፕሮጀክት ብገፊሕ እንድሕር ሓሪሱ፣ ቀዳምነት ውሕስነት ኣለዎ ናይ ማይ። ካልኣይ ናይተን ትራክተራት ኣብ ባና ፕሮጀክት ስለ ዘለዋ፣ ካብ ባና ፕሮጀክት ኣብ ወጻኢ ስለ ዘይሓርሱ፣ እቲ መሬት ተዓቂኑ ብልክዕ ስለ ዝወሃቦም፣ ውሕስነት ዘለዎ ትራክተር ኣለዎ። ልዕሊ 200 ነንበይኑ ዓይነት ሞያ ሕርሻ ወኒኖም ነቲ ፕሮጀክት ዝመርሑ ዘለዉ መንእሰያት፣ ኣብ ዕላማ ምስሳን ልምዓት ኣግሮ ኢንዱስትሪ ክፈጥርዎ ዝኽእሉ ሓይሊ ብቐሊል ዝግለጽ ኣይኮነን። እቲ ኣብ ነፍሲ ወከፍ ቦታ ልምዓት ዝጥረ ዘሎ ተመክሮ፣ ኣብ ቀረባ መጻኢን ብምሉእ ዓቕምን ክፈጥሮ ዝኽእል ውጽኢት ንምግማት እምብዛ ዘጸግም ኣይኮነን። ብሞያውያን ደረጃ ኣብ ተማሂሮም ዝመጹ ዲግሪ ኣለዉ፣ ዲፕሎማ ኣለዉና፣ ሰርቲፊኬት ኣለዉና። እዚኦም ዝተፈላለየ ዓይነት ዲፓርትመንት ኣለዎም። ንኣብነት ብኣግሮኖሚ ዝመጹ ኣለዉ። ኣብቲ ኣግሮኖሚ ምክልኻል ቡቕሊ ኣለዉ ምስኦም። ኣሕምልቲ ፍረታትን መፍረ ዘፍሪ ኣለዉ። እዚኦም ኣለዉና። እዚኦም ምክልኻል ቡቕሊ ነቲ ሓረስታይ ዘረኣየ ዘሎ ሓረስታይ ነቲ ሕርሻ ዝዘርኦ ነፍሲ ወከፍ ሓረስታይ ብዝሓበሮ ሓበሬታ እንዳዞሩ ይርእይዎ። ንኣብነት ከም ባልዕ ዓይነት ተመጺኡ እንታይ ዓይነት ሓሰኻ ምዃኑ፣ እንታይ ዓይነት መድሃኒት ከጥፍኦ ይኽእል እዩ። እቲ ሓረስታይ የምጸሎም፣ እቲ ሓሳኹ ትሪኦም መድሃኒት ኣዚዞም ይኸዱ። እዚኦም ፕላንት ፕሮቴክሽን ማለት ምክልኻል ቡቕሊ እዮም። ኣግሮኖም እንተኾይኖም ከኣ ነቲ ዓይነት ዘራእቲ ኣበየናይ ይዘርእዎ ኣለዉ፣ እንታይ ዓይነት ዘራእቲ ሪኦም፣ መኣስ ክዘርእዎ ይግብኦም፣ ኣጠቓቕማ ማይ። እዚኦም ከኣ ኣግሮኖም ከኣ እንዳዞሩ ከኣ ነፍሲ ወከፍ ሓረስታይ መኪና ኣለና፣ ሰርቪስ ኣለና፣ እንዳዞሩ ይርእይዎ። እዚኦም እቶም ኣግሮኖሚ ንበይኖም እዮም። እዞም ሆልቲካልቸር ኣሕምልቲ ፍረታትን ዝበሃሉ ከኣኒ ኣብቲ ንሕና ዘለና ሕርሻ፣ ኣብ ካልእ ዘለዉ ሕርሻ እውን እንዳረኣዩ ነቲ ሕርሻ ዘይሮም ኣብኡ ዘብል ሕማማት፣ ኣብኡ ዘሎ ሕማማት ንፕላንት ፕሮቴክሽን ይሕብሮም። ንሶም ፍርያት ኮሚደረ ኣበይ ክንዘርእ፣ ሽጉርቲ እንታይ ክንዘርእ፣ ባናና፣ እዚ ዱባ ድዩ ገልታት እንዳዘርኡ ነፍሲ ወከፍ ድዩ። በዚ ተመሳሳሊ ኣኒማል ሳይንስ ኣለውና፣ ቬተሪናሪ ኣለውና። ንሶም ከኣ ነፍሲ ወከፍ እንስሳ ኣለዋና ከይዶም ይከታተሉ። ናይ ህዝቢ እውን መድሃኒት እንዳሃቡ ናይ ነጻ መድሃኒት ዝወሃብ ኣሎ። ንህዝቢ ዝተፈላለዩ ዓይነት ሕማማት ዘጋጥሞም ንሓረስታይ ተሰነን ዞባ ተሰነ ብምሉኡ ዘሎ ስጋዕ ፋንኮ፣ እዚ ታላታ ዓሸር፣ ወልጅ፣ እዚ ከባቢ እንጅሓይ ዘለዉ መድሃኒት ይዕድልዎም። ኣብቲ ቦታኦም ከይዶም እውን ብኣካል ሪኦም ነተን ሓኻይም ነተን እንስሳ መድሃኒት ይእዝዙለን። መድሃኒት ኣዚዞም ዝኽተባ ተኾይኖም ከዓ ይኸትብወን። ነፍሲ ወከፍ ሓረስታይ ብዚ ቬተናሪ ኣኒማል ሳይንስ ዘበሉ ማለት እዩ። ኢንጂነርታት ኣለውና፣ ናይ ኢሪጌሽን ኣለዉ። ኢሪጌሽን ከዓ ነዛ ትጸርግ እዛ ኤክስካቫተር ንሳ እቲ ለቨል ናታ ስጋዕ ኣበይ ክትጸርግ ከም ዘለዋ፣ እቲ ዕምቆቱ ናይቲ ሜይን ላይን ስጋብ ክንደይ ክዓምቕ ከም ዘለዎ፣ መኽፈቲ ኣለካ ኣፍ ናይቲ ካናልታት ሜይን ሰከንድ ላይን ኣሎ። ነቲ ካልኣይ መስመር ዘለካ ናበይ ከም ዝኣቱ ማይ ነፍሲ ወከፍ ማይ ስለ ዝኣትዎ ነቲ ሳልቶ መኽፈቲ ኣሎ፣ መኽፈቲ መዕጸዊ ንሱ ተኸታቲሎም ነቶም ሓረስቶት እንድሕር ተባላሽያ፣ እንድሕር ወዲቓ፣ እንድሕር ዘሊቓ ነፍሲ ወከፍ ሓረስቶት እንዳዘሩ ሓበሬታ ሂብዎም የዐርዩሎም ከዓ። እዚኦም ናይ ኢሪጌሽን ብኢንጂነርታት ዝወድኡ ማለት እዩ። ኣብቲ ኮርፖሬሽን ኮይኑ ገፊሕ ቦታ ንምልማዕ መደብ ኣለና፣ ዲጋ ኣለና። ኣብ ትሕቲ ዲጋ ልዕሊ 200 300 ዝኾነ ሄክታር፣ 500 ዝኾነ ሄክታር ኣለና። ንሱ ሕጂ ብኢሪጌሽን ንክለምዕ መደብ ወፂኡ መደብ ኣሎ። እዘን ጥሪት እየን ከዓ ብብዝሒ ኣብላ፣ ምክንያቱ ናይ ሃገርና ኣለዋ፣ ሃመርያ ኣለዋና፣ ኣባጊዕ ኣለዋና፣ ገረይ ዝበሃላ ኣባጊዕ ኣለዋና፣ ሃመርያ ዝበሃላ ኣባጊዕ ኣለዋና። ንሰን ከዓ ብብዝሒ ቢለን ከዓ ኣብዚ ከባቢ ዘሎ ናይ ሃገርና ዘለዋ ጥሪት ከዓ ንኸይጠፍኣን ንኸይበርሳን ቀዳማይ ካልኣይ ብፀባ ይኹን ብስጋ ብሕሱር ዋጋ ናብ ዕዳጋ ንክቐርብ፣ ናብ ሓረስታይ ናብ ህዝቢ ንክቐርብ መደብ ስለ ዘሎ እዚ ገፊሕ መደብ ኣሎ። ብሕርሻ እንድሕር ሪኢኻ ከዓኒ ብዝገፍሐ ኣብዚ ከባቢ ዝበቁል እኽሊ ንኣብነት ከም ጣፍ ንምፍታን ኣቲና፣ ከም ድንሽ ገና ፈቲና ኣቲና፣ እቲ ወዲ ዓከር ኣለና፣ ደበር ኣለና ብብዝሒ። ኣዘራርዓ ዓይነት ነቲ ህዝቢ መደል ዝኾነ ኣዘራርዓ ዘሪእኻ ንምርኣይን ሓበሬታ ንምግባርን እዚ ዓይነት መደብ ኣለና።